ኣለኻ ኣሊኻ ብጽንዓትካ ብሩህ መጻኢኻ እዛ ኤሪትራና ክንደይ ባሕሪ ካብ ሙሉእ ዘርኢ ንዓኻ ትፈሪ ህዝቢ ዓንተቦ መልሕቕ መላዝቦ ጠሓሲ ሰልሚ ሎሚ ከም ትማሊ ኣሚነ ኣሚነ መሬቱ ንዓኻ ሒዘ ቀሲነ። ኣሚነ ኣሚነ መሬቱ ንዓኻ ሒዘ ቀሲነ። እዘነለይ ኣብ ዘለኻ ኣሊኻ ብጽንዓትካ ብሩህ መጻኢኻ እዛ ኤሪትራና ክንደይ ባሕሪ ካብ ምሩጽ ዘርኢ ንዓኻ ትፈሪ ህዝቢ ዓንተቦ መልሕቕ መላግቦ ጠሓሲ Yes. First of all, we need confidence from Egyptian side. If there is a confidence, Building trust. Building trust, yeah. Building trust. If we build trust, the Egyptians are build trust. መከላከያ ሰራዊት በዓለም ላይ በጣም ተፈላጊ ሆኗል። እኔ አሁን እንዳውም እንትን በዝቶብኝ ተቸግሬያለሁ። እኛም ጋ ና፣ እኛም ጋ እይ፣ እኛም ጋ እንነጋገር፣ እኛም ጋ እንደራደር፣ እኛም ጋ እንፈራረም የሚል በቃ ቁጥር የለውም። ለምንድን ነው የኢትዮጵያ መከላከያ ሰራዊት ጋር ያለ ነገር ወደ እነሱ ትራንስፈር እንዲሆን ይፈልጋሉ። ሰው It will be good to open discussion between two governments and two peoples. If there is unfair things, you don't hear. ከንቲባ ዓዲግራትን መንግስታዊ ኣካል ብስሩዕ ብኣካል ኣለዉ ደኸ ካብ ደብረፅዮን ጌታቸው ረዳ ተመሪፁ ጌታቸው ረዳ ከበይ እኒኦ እቲ ስርሑ እንታይ ይሰርሕ ኣሎ? ዋ ንሪኦም ኩልና መንግስታዊ መንግስቲ ኣካል እውን ንሪኦ ኣለና። ማዓንኮርን ከብሩ ነዘብቲ እምበር ለህዝብስ ምንም ህዝቢ እውን ኣካል ኣይረኣየናን። ጌታቸው ሓደ ይምረፅ ማዕኮር ይሕብጥ፣ ሓደ ይምረፅ ማዕኮር እዩ ዝሕብጥ ዘሎ ህዝቢ እውን። ዋ ክሰዱልና እንተኮይኖም እውን ሰሪሖም ከብልዑና ይስረዱልና እንደተመበረካ እኒአው ኣብዚ እዮም እኒአው ለያው እምበር ኣብ ደገስ ለያው የብልና ፀላኢ እውን የብልናን። ኣብ ውሽጢ እዮም እኒአው ፀላእቲ። ብሓፂሩ ፀላኢ ጨፍጫፊ ኣብ ውሽጢ እቲ ፀላኢ ዝተባሃለ በይ እኒአ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መቸም ገሊኡ ብዘስሕቕ መንገዲ ክጅምርዎ ኢለ ኣብ ጎረቤትና ዘሎ ፖለቲከኛን መራሕትን ሓደ ሓደ ግዜ ምቁንፃብ ከይመስል ግን ብሓቂ ነቲ ዘለዎ ምቕራብሲ ምቁንፃብ ክኸውን ኣይክእልን እዩ። ሎሚ ሓደ ፍሉይ ናይ ኤር ሾው ወይ ከዓ ሓይሊ ኣየር ናይ ኢትዮጵያ ዓቕሙን ክእለቱን መቸም ንመን እዮም ከርእይዎ ዝፍትኑ ዘለዉ? ንመን እዮም ከፈራርሁ ዝፍትኑ ዘለዉ? ትማሊ ትማሊ ዕዳ ምኽፋል ስኢኖም ዓለም ምሉእ ብዛዕባ ቁጠቦም ትዛረብ ነይራ። But somehow something is off ይብሉ። ኣብ ከምዚ ገለ ነገርስ ኣሎ ዝጎደለ፣ ገለ ነገር ዘይተቓነየ ኣሎ ኣብዚ ቦታ እዚ። ብዝኾነ በቲ ኮይኑ በቲ ከም ትሪእዎ ዘለኹም ብዙሕ ናይ ሓይሊ ኣየር ሓይልታት ከርእዩን መቸም ብብዙሕ መንገዲ እተን ነፈርቲ እውን ኣብኡ ዝረኣያ ዘለዋ ገሊአን ናይ ራሻ፣ ገሊአን ናይ ኣሜሪካ፣ ገሊአን ናይ ካልኦት ሰሌክሽንስ እየን። በቲ ኮይኑ በቲ ክምለስ ኢና። ጉዳይ ናይ ኢትዮጵያ ናበይ ገፁ ይኸይድ ኣሎ፣ ናበይ ገፁ እዩ ዝንቀሳቐስ ዘሎ ንክትርድኦ ኣሸጋሪ እዩ ዘሎ። ግን ክንሪኦ ኢና። ኤኒወይ ዝያዳ ንኢንተርናል ፖለቲክስ ውሽጣዊ ጉዳያት ናይ ኢትዮጵያ ምስ ካብ ምንታይ ዝተበገሰ እዩ ናብ ኤርትራ ገፁ ክግንፍል ዝፍትን ዘሎ ክንርኢ ክንፍትን ኢና። ኣብ ዝተፈላለዩ ክልላት ዘለዉ ብወገን ኤርትራ ዝግበር ዘሎ ዝተፈላለየ ሓበሬታታት እውን ኣለኒ። ስለዚ ኣብ ቪድዮ እዚኣ በቲ ሓደ ቁሩብ ከተስዓኩም እውን ትኽእል እያ፣ በቲ ካልእ ድማ ብዙሕ መሃሪ ክህልዋ ክእል። ላይክ ግበሩ፣ ሰፖርት ግበሩ፣ ዓቕሊ ጌርኩም ስምዑ። መጀመርያ ኣብዚኣ ንእሽተይ ከርእየኩም ዝፀናሕኩ ክምለስ ኢና። ምንታን ክርዳኣና እንታይ ኢና ንዛረብ ዘለና ብዛዕባ ሓደ ቁጠባዊ ሓደ ዓብዪ ፕሮፌሰር ናይ ዓለም ውሩይ ዝኾነ መፂኡ ነይሩ ኣብኡ። ንሱ ኸ እንታይ ኢሉ ንዑ እውን ክንርኢ ኢና። ስለዚ we will cover a lot of topics in here። መጀመርያ እስከ ናብ ካልእ ከይኣተና በዚያ ንጀምር። ስትማሩ አሁን ችግሩ ሙጋቤ ነው ያሉት አሉ። በትምህርት ቤት ስትማሩ አንደኛ የሚሰቅለው ከሴክሽን አንደኛ የሚወጣው ልጅ ወይ ፓይለት ነው የሚሆነው፣ ወይ ደግሞ ዶክተር ነው የሚሆነው፣ ወይ ኢንጂነር ነው የሚሆነው። ከዛ ቀነስ ያለው ደግሞ የሆነ ነገር ይሆናል። ከዚያ በትምህርት ደደብ የሆነው፣ በእረፍት ያቋርጥ የነበረ፣ ሴቶችን የማያሳልፍ ጎረምሳ የነበረ፣ ትምህርቱ አልገባው ሲል የት ይሆናል? ወታደር ይሆናል። እንደ አብይ አህመድ ወታደር ይሆናል። ወታደር ይሆንና ምን ይሆናል? ኮሎኔል ይሆናል። ኮሎኔል ይሆንና ምን ይሆናል? አጋጣሚ አግኝቶ ሀገር ይመራል። ማንን ይመራል? ያንን ከሴክሽን አንደኛ የወጣ የነበረውን ጎበዝ ተማሪ አብይ አህመድ ይመራዋል። አሁን በቀደም እያየው ነበር። ስለ ብርጭቆና ስለ ውሃ ያስረዳቸዋል ለፕሮፌሰሮቹ ሰብስቦ፣ የሰባተኛ ጨ ክፍል ተማሪ ሰብስቦ ፕሮፌሰሮቹን፣ ዶክተሮቹን፣ የሕክምና ዶክተሮቹን ጠርቶ ይላል። ምን የመሰሉ የአርት ሰዎችን Oh my God። እንታይ ይብለኩም ምናልባት ኩላ ተረዲና ዲና ኣይተረዳናን ካልእ ኣርእስቲ እዩ። ሓደ ሓደ ግዜ ኣብ ፖለቲካ ናይ ኣፍሪካ ብፍላይ ናይ ኤርትራ እኳ ኩሉ ሰብ ንኣገልግሎት ስለ ዝኸይድ፣ ከምኡ ከዓ ክሳብ ሕጂ ነዊሕ ዓመታት ስለ ዘይገበርና ብዛዕባኡ ክንዛረብ ኣይንኽእል ኢና። ኣብ ኢትዮጵያ ግን ሰብ ቤት ትምህርቲ ይኸይድ፣ ኩሉ እቲ ህፃን ወይ ከዓ ዝበዝሐ መንእሰይ ንቤት ትምህርቲ ይኸይድ። እቶም ቀዳማይ ዝወፁ፣ እቶም ዝበለፁ ተምሃሮ ዝነበሩ ናብ ሜዲሲን፣ ናይ ሕክምናታት ይኸዱ፣ ናብ ኢንጂነራት ይኸዱ፣ ናብ ፓይሎት ይኸዱ፣ ናብ ገለ ይኸዱ። ፅቡቕ ስራሕ ድማ ብወዲዮም ፅቡቕ ስራሕ ይሕዙ። እቲ ዝሓመቐ ሰብ ድማ ናበይ ይኸይድ ኢልዎ? ናብ ውትድርና ይኸይድ ኢልዎ። ውትድርና እቲ ትምህርቲ ብዙሕ ስለ ዘይሓትት ይመስለኒ። ናብኡ ምስ ከደ ብኡ ገይሩ ንፉዕ ወተሃደር ይኸውን፣ ጨካን፣ ቀታሊ ገለ ኮይኑ፣ ብፍላይ ኣብ ታሪክ ናይ ኢትዮጵያ ኣብ ካልእ ሃገራት ከይዱ ውግእ ገብር ገለ መለ፣ ከም በዓል ባጫ ደንበለ ዶ ወላ ብርሃኑ ጁላ እኮ ተማሪኾም ዝነበሩ እዮም ኣብ ኤርትራ፣ ምሩኻት እዮም ነይሮም እዚኦም። ስለዚ ድሕሪኡ ካብኡ እንታይ ይኾኑ? ዋላ እቲ በዛበ ዝበሃል ናይ ሓይሊ ኣየር ሓላፊ ዝነበረ ቀደም እውን ሓደ ካብቶም ብርቱዓት ፓይሎታት ዝበሃል ኣብ ኤርትራ ተማሪኾም ዝነበሩ እዮም። ካብኣቶም ሽዑ ከም ገለ ኢሎም ኮነሬላት እናኾኑ መፁ፣ ድሕሪኡ ተገምጢሎም መራሕቲ ኮይኖም ይመፁ ኢሉ። መንግስቱ ሃይለማርያም ኮነሬል ነይሩ፣ ኣቢይ ኣሕመድ ከዓ ኮነሬል እዩ። ስለዚ ጭራ ዝወፅእ ዝነበረ ቤት ትምህርቲ ፕራይም ሚኒስተር ናይቲ ሃገር ኮይኑ መፅኡ ንመን የመሓድሮ? እቶም ቀዳማይ ዝወፁ ዝነበሩ፣ ካልኣይ ዝወፁ ዝነበሩ ዶኳትርን ኢንጂነራትን ፓይሎትን ንሱ የመሓድሮም። ከይሓፈረ ድማ ኣኪቡ ነቶም ፕሮፌሰራት ንፉዓት ዝነበሩ ብዛዕባ ማይን ብዛዕባ ኬሚስትሪን ብዛዕባ ኣካላትና ብክንደይ ማይ ዝቆመ እዩ፣ ሜካኒካል ኢንጂነሪንግ ናብ ኪነቲክ ኤነርጂ ክቀያየር ከሎ እንታይ እናበለ የባጭወሎም እናበለ ይዛረብ ኣሎ። Anyway, it's very, very true። ካበይ ዝመፅእ? Look at this now። Third party, you can come together as a brothers. You can discuss, please. This not, this not. You can agree on the good side for both. That came from the trust. I wanted to tell you one thing, what the Pope said on, Pope Tawadros. Yes, on his gift, he prepared a lot of gifts for every delegation. For every member of the delegation? Every member of the delegation. Really? Yes. 66 gifts? Yes. One said, "Love will never die." So if there is a love, a trust between us, never die. Oh my God. Of course, yes. I think እዚኦም ተዋሳእቲ እዮም ክትብሎም ትኽእል። ብሓፈሻ እዚ ሓደ ካብቶም ቶፕ ዲፕሎማትስን ፖለቲከኛታት ናይ ኢትዮጵያ ዝነበረ እዩ። ብፍላይ ናይቶም ኦሮሞ PhD ዶክትሬት ኣለዎ ብትምህርቲ። ገለ ካብቶም ንበዓል ኣቢይ ኣሕመድ ካልኦት እውን ኩላቶም እቶም ናይ ኦሮሞ ፖለቲከኛታት ናብ ስልጣን ንክመፁ ዝሃንደሰ ሰብ እዩ ዝበሃል። እዚ ኣባዱላ ገመዳ በሃል፣ I think ብብዙሕ ብልሽውናታት እውን ተኸሲሱ ነይሩ። ግን እዚ ንኢትዮጵያ ወኪሉ ኣብቲ ናይ ግብፂ ኔጎሲዬሽን ዝኸይድ ዝነበረ እዩ። ብሓፈሻ ከምዚ ዓይነት ምሻለ ካብቲ ንሱ ዝተዛረበን ኣገደስቲ እታ ጋዜጠኛ ዝሓገዘቶ ይበዝሕ። ስለዚ ኣብ ዩቱብ የረኺበያ እዛ ቪድዮ፣ ብዙሕ ሰብ ብሰሓቕ መይቱ። I think ምናልባት ከም ተወሳኺ ተዋሳኣይ ክኸውን ይኽእል እዩ ብእንግሊሽ እዚ ወዲ እዚ፣ ምክንያቱ ንዓይ ብዙሕ እዩ ኣስሒቐኒ ክዛረብ ከሎ። ብዛዕባ እንታይ ተዛሪቡ እንተኢልኩም ንኻ ክጅምር ከሎ ኮንፊደንስ ክብል፣ ኮንፊደንስ እናበለ ጀሚሩ። ስለዚ ከም ሓበሬታ ናይ ዜና ዝህብ ዘለኹ ክስሕቕ ኣይግባኣንን እዩ። ግን really እንታይ ኣማራፂ ኣለና? ግድን ኢና ክንስሕቕ እምበር፣ ብሓቂ ዘስሕቕ መሊኡ እዩ ዘሎ። ሕጂ ካልእ ድማ ኣብዚ ንስማዕ። ለኢትዮጵያ ብሎም ለትግራይ ስጋት ነች። እንደ ሀገር ነው፣ እንደ ሀገር፣ እንደ ሀገር። ይሄ የኔ ጽኑ እምነት ነው። ኤርትራ እንደ ሀገር መቀጠሏ ለኢትዮጵያም ብሎም ለትግራይ ትልቅ ስጋት ነው። ዛሬ አይቼዋለሁ በፔጃቸው ላይ፣ በመንግስት ደረጃ የወጣውን አንብቤዋለሁ። የሁመራ ወደ ትግራይ መመለስ ዳግም ለኤርትራ ትልቅ ስጋት ነው። የስ ነው። እኛ ደግሞ ኤርትራ የምትባል ሀገር እንደ ሀገር መቀጠሏ ወይም ከትግራይና ከኢትዮጵያ ጎን መሆኗ ትልቅ ስጋት ነው። በሉ፣ በምትጫወቱት ልክ ነው የምንጫወተው ዛሬ። በምትጫወቱት፣ አይ ሓደ እኮ ኢና፣ ልክ አንዳንድ የቀድሞ አመራሮቻችን፣ ኧረ እስከ ቅርብ ጊዜ ድረስ ዮሃና እያሉ ሉዓላዊ ግዛት ኤርትራ ምናምን እያለ እንደሚቀደደው። ሶ እንታይ እዩ ዝብል ዘሎ ብሓፈሻ፣ እቲ፣ ኣይ ዶንት ኖው፣ ናይ ኤርትራ ፖለቲከኛ፣ ሑመራ ናብ ትግራይ ምምላሳ ንኤርትራ ከም ሃገር ስግኣት እዩ ዝብል ርኤ እዩ ዝብል ዘሎ። ንዓይ ግን እንድዒ ማለት፣ ከም ኤርትራውያን፣ ኣነ ኤርትራዊ እየ፣ ፖለቲከኛ ኣይኮንኩን ወይ ኣብ ፖለቲካ ናይ ኤርትራ ዝሳተፍ ኣብ መርሕነት ዘለኒ ኣይኮንኩን። ግን ሑመራ ናይ ትግራይ ድያ ኮይና ንኣምሓራ፣ ኣይ ዶንት ቲንክ ንኤርትራ ስግኣት ክኸውን ዝኽእል። ምኽንያቱ ኢትዮጵያ እያ ንዓና መዳብትና። ትግራይ ድዩ መዳብትና፣ ዓፋር ድዩ፣ ክልል ዓፋር ድዩ፣ ክልል ትግራይ ድዩ፣ ክልል ኣምሓራ ድዩ፣ ንኤርትራ there won't be a difference or there won't be a problem. የስ፣ ኣብዚ ሕጂ ዘሎ ጂኦፖለቲካዊ ምንቅስቃስ እቶም ኣምሓራ ሞር እቲ ናይ ሑመራ ከም ዘለዎ ክቕፅል ይደልዩ። ስለምንታይ? መተንፈሲ ስለ ዝደልዩ፣ ካብ ኤርትራ ሓገዝ ክረኽቡ ገለ እንተኮይኑ፣ እቲ ሑመራ ብውሕዱ ኣብዚ ኩነታት እዚ ናብ ትግራይ ክኸይድ ኣይደልይዎን እዮም። ንሳቶም እውን ነቶም ኣምሓራ ካት ኦፍ ክገብሩ ስለ ዝደልዩ ተጋሩ ከምኡ ክብሉ ክእል እዮም። ንኤርትራ ግን I don't think there is a huge ናይ ስግኣት ክህልዋ ዝኽእል። ብሓፈሻ ንሱ ግን ኤርትራ ምህላዋ ከም ሃገር ንዓና ንትግራይ ስግኣት እያ ይብል ኣሎ። ኤርትራ ፈቲኻ ፀሊኻ ክትህሉ እያ። ሑመራ ናይ ኣምሓራ ድዩ ክኸውን ናይ ትግራይ ግን ናይ ኤርትራ ኣይኮነን። ኤርትራ ሑመራ ንዓና ይብፅሓና ይትብል የላ። ከምቲ ብዙሓት ናይ ተጋሩ ኤሊት ትብልዎ፣ ቀይ ባሕሪ ናትና እዩ ትብልዎ፣ ሑመራ ናትና እዩ ወይ ድማ ኣብ ትግራይ በዚ ክፋል እዚ ናትና እዩ ዝብል የለን። ኢንፋክት ኣብዚ ቀረባ ዝረኣኹዋ ክሳብ ሕጂ እውን በቲ ብይን ናይ ዶብ ንኤርትራ ዝግብኡ ዝነበሩ ቦታታት ኣብ ትሕቲ ትግራይ ግዝኣት ዘለዉ ኣለዉ ዓድታት ንኤርትራ ዝተወሰኑ ክነሶም። እንታይ ማለት እዩ? እቲ ፀገም ንሳቶም ዘምፅዎ ዘለዉ እዚ ጉዳይ ናይ ትግራይ ብተደጋጋሚ፣ there was a map፣ ፅኑዕ ማፕ፣ ሓንቲ ማፕ ነይራ ኣብዚ ቀረባ እዋን ኣብ ትዊተር ሼር ገይርዋ ነይሩ። ኣይ ቲንክ ኤልያስ ኣማረ ይመስለኒ። I'll try to find it for you. እታ ካርታ፣ እቲ ፀገም ኤርትራ ኣይኮነትን ትፍብርኾ ዘላ። ብሓፈሻ እቲ ክዛረብዎ ዝደልዩ ዘለዉ ንሳቶም ክዛረብዎ ስለ ዝደልዩ እምበር ካብ ኤርትራ ከምኡ ዓይነት ዘረባ ስለ ዝመፅእ ዘሎ ኣይኮነን። ተንታኝ ነኝ የሚለው የፖለቲካ ሳይንስ ምሁር ነኝ ባይ የትግራይ ቲቪ እና DW ላይ እየመጣ እንደሚተነትነው አይደለም። ኖ፣ የትግራይ ሉዓላዊነት ተደፍሯል። የኤርትራ የማይደፈርበት ምንም ምክንያት የለም። ማንም ሊያውቀው የሚገባው ነው ይሄ። ተወደደም ተጠላም ምዕራብ ትግራይ ወደ ትግራይ መመለሱ ለትግራይ ለኤርትራ ስጋት ነው ብለዋል አይደል? በመንግስት ደረጃ። እቲ ፅልኢ፣ እቲ ሕርቃን ትርእይዎ ኣለኹም። ነቲ ምዕራብ ትግራይ ኤርትራ ኣይኮነትን ሒዛቶ ዘላ፣ ኣምሓራ እዮም ሒዞሞ ዘለዉ። እቲ ሕርቃን ናቱ ግን ናበይ እስከ? ናብ ኤርትራ። እዚ ከዓ ብተደጋጋሚ ወላ ኣብዚ ምዕራባዊ ሚድያ እቲ ካቨሬጅ ዝገብርዎ ዘለዉ ዘገርም ኩነታት እዩ። እቲ ዝዓበየ ዕንወት ኣብ ኢትዮጵያን ኣብ ትግራይን ዝገበረን ፈደራላዊ መንግስቲ፣ መንግስቲ ኢትዮጵያ እዩ። ክሳብ ሕጂ ንህዝቢ ኢትዮጵያ ዘጥምዮ ዘሎ ኤርትራ ኣይኮነትን፣ መንግስቲ ኢትዮጵያ እዩ። But these people for some reason፣ ኣነ ክርድኣኒ ዘይክእል ምኽንያት፣ ፍሉይ ፅልኢ ኣብ ልዕሊ ኤርትራ ኣለዎም። ንኤርትራ እኮ በዓልኩም ኢኹም ሚሳይላት ተኩስኩም፣ ንዑ ዌልካም ናብዚ ውግእ ተው ዝበልኩሞ። እንተኾነሲ ዋላ ኤርትራ ንዘበናት ንህወሓት ከተጥፍኦ ድሌት ተነበራ፣ ምኽንያቱ ንዓመታት ስለ ዝቀፅዖም ኣብ መሬት ኤርትራ ኣብ 2000 ዝተሰማምዑሉ፣ ኣብ 2002 ድማ ብይን ኣብ ዝተዋህቦ ኣብ ዶባት ናይ ኤርትራ ሓሊፎም ን20 ዓመት ዝኸውን ኮፍ ኢሎም ነይሮም። ክሳብ 2018 ኣብ ውሽጢ መሬት ኤርትራ እዮም ነይሮም ሰራዊት ናይ ኢትዮጵያ። ነዚ ንኸውፅእ መንግስቲ ኤርትራ ኣብ ዝኾነ ይኹን ግዜ ኣብ ዕድል ኣብ ዝረኸበሉ ከጥቅዕ ይኽእል ነይሩ። ሌጂቲሜት ሕቶ እዩ ድማ፣ እዚ ግቡእ ዝኾነ ሕቶ እዩ። እዚ ከሎ እንኮላይ ብላዕሊ ኣብ ቴሌቪዥን መፂኦም ሚሳይላት ክንትኩስ ኢና፣ ዕላማታት ክንሃርም ኢና ኢሎም፣ ሃሪምና ኢሎም ካብ ቴሌቪዥን መራሕቱ ተዛሪቦም። ስለዚ ኤርትራ እትያ ወተሃደራዊ ዕላማታት ሃሪማ፣ ዘድልያ ታርጌት ሃሪማ እንተወፅያ እንታይ እዩ ክሳብ ክንድዚ? ሕጂ ከዓ ሑመራ ኣምሓሩ እዮም ወሲዶሞ ዘለዉ እምበር ኤርትራ ኣይኮኑን ወሲዶሞ ዘለዉ። እቲ ሕርቃን ናቶም ግን ኣብ ኣምሓሩ ኣይኮነን። It's always ኣብ ኤርትራ። For some reason ካብዚኣቶም፣ እቲ ህዝቢ ፍቕሪ ክፈጥር ኣለዎ፣ ህዝቢ ኤርትራ ፅልኢ ዝተማህረ ይብሉ። ኣነ ካብ ኤርትራ እየ፣ ፅልኢ ናትኩም የብለይን። እዚ ስኻ ትብሎ ዘለኻ ግን ፍቕሪ ኣይኮነን ዝሰብኽ ዘሎ my friend። ምኽንያቱ look at this chart now። እዚ ቻርት እዚ ረእይዎ። እዚ ቅድሚ እቲ ኩነታት ዝነበረ ኢና ንዛረብ ዘለና። እዚ ቅድሚ 1991 ኤርትራ ናፅነታ ምርካባ፣ ከምኡ እውን ኢትዮጵያ ትበሃል እዛ ብህወሓት ኣብ ስልጣን ከይመፀ ከሎ እዚ ቀይሕ መስመር ትሪእዎ ዘለኹም ዶብ ናይ ክልል ትግራይ ዝነበረ እሱ እዩ። ትሪእዎ ኣለኹም፣ ፀለምቲ ዝበሃል፣ ወልቃይት ዝበሃል፣ ዓድረመፅ ገለ፣ ሑመራ፣ ኩሉ እዚ ቦታታት እዚ ናይ ካልኦት እዩ ነይሩ፣ ናይ ትግራይ ኣይኮነ ነይሩ። ትግራይ ሪጅናል ስቴት ይብለኩም ኣሎ ኣብቲ ካብቲ ቀይሕ መስመር ንላዕሊ ዘሎ። ብኔው ከዓ ዓፋር ሪጅናል ስቴት ይብለኩም ኣሎ። ኣብ ታሕቲ እውን ኣሎ፣ ራያ ኣሎ። ስለዚ እቲ ትግራይ ዝበሃል እዚ እዩ ነይሩ እቲ ኩነታት ናቱ። ነዚ ይመስል ነይሩ ቅድሚ 1991 ኤርትራ ናፅነታ ምርካባ፣ ኢትዮጵያ ድማ ህወሓት ኣብ ስልጣን ምምፅኦም። ድሕሪኡ መፂኡ እዚ ሑመራ ዶ ገለ ዶ ወሲዶሞ። ሕጂ ከዓ ኣምሓራ ናትና ኢሎም ከዓ ወሲዶም ኣለዉ። It has nothing to do ምስ ኤርትራ, but all the time እቲ ጉዳይ ናቶም፣ እቲ ሕርቃን ናቶም ኣብ ኤርትራ እዩ። ጀኖሳይድ ተኮይኑ ኤርትራ ጥራይ ገይራቶ። ናብ ኣምሓራ ከምኡ ዓይነት ኢሞሽን የብሎምን። ወይ ናብ ኣምሓራ ካይብል ናብ ኢትዮጵያ፣ ናብቲ ፈደራላዊ መንግስቲ። እቲ ፈደራላዊ መንግስቲ ኸ ሕጂ ብዚኣ ከምፃልኩም ኣይክልኒ፣ ኣብ ኣምሓራ ጀኖሳይድ ፈፂሙ ክንደይ ካምፔይን እዩ ዝግበር ዘሎ። ስለዚ ኣብ ኦሮሞ ጀኖሳይድ ፈፂሙ ኢሎም ክንደይ ይኸስዎ ኣለዉ። ኣብ ኣምሓራ ተመሳሳሊ፣ ኣብ ትግራይ። ስለዚ ኣብ ኣምሓራ ሕጂ ዝፍፅም ዘሎ፣ ኣብ ኦሮሞ ሕጂ ዝፍፅም ዘሎ ኣብ ትግራይ ኣይፈፀመን ኢልካ እንታይ ትዛረቦ? ኤርትራ ግን ንኣብነት ኣብዚ እዋን እዚ ኣብ ኤርትራ ጀኖሳይድ ዝፍፅም ኣሎ ኢልና ንኸስስ የለና፣ ንፈልጦ ጀኖሳይድ ስለ ዘይብልና። ስለዚ እንታይ ማለት እዩ? ኣብታ ቦታ ትግራይ ዝተገበረት ውግእ ገይሮም ዝዓድምዎ ባዕላቶም። እቲ ዘረባ ድማ፣ እቲ ሕርቃን፣ እቲ ፅልኢ ኣገይን ካባቶም እዩ ዝመፅእ ዘሎ። እንተ ሓቂ ግን ፅንሕ ኢልና ምናልባት ክምለሶ ኢላ። እንተ ሓቂ ነዚ ይመስል። እቲ ህዝቢ እንታይ ይብል ኣሎ? መን ይሰርቁ ዘሎ? መንግስታዊ ኣካል ብስሩዕ ብኣካል ኣለዉ ደኸ? ካብ ደብረፅዮን ጌታቸው ረዳ ተመሪፁ። ጌታቸው ረዳ ከበይ እኒኦ? እቲ ስርሑ እንታይ ይሰርሕ ኣሎ? ዋ ንሪኦም ከለና መንግስታዊ ኣካል እውን ንሪኦ ኣለና። ማዓንኮርን ከብዱ ነዘፍቲ እምበር ለህዝብስ ምንም ህዝቢ እውን ኣካል ኣይረኣየናን። ጌታቸው ሓደ ይምረፅ ማዕኮር ይሕብጥ፣ ሓደ ይምረፅ ማዕኮር እዩ ዝሕብጥ ዘሎ ህዝቢ እውን። ዋ ክሰዱልና እንተኮይኖም እውን ሰሪሖም ከብልዑና ይስረዱልና እንደተመበረካ እኒአው ኣብዚ እዮም እኒአው ለያው እምበር። እስካዕ ታሕቲ ካብ ክልል ጀሚርካ ክሳብ ጣብያ ዝርከቡ ብዙሓት ሰረቕቲ፣ እቲ ቤት ፍርዲ ምስቶም ሰረቕቲ እዩ ክተሓባበር። እዚ ኣይኮነን እቲ ሓቂ። ካበይ እዮም ከውፅኡ ዘጉርዑ ዘለዉ? ፀላኢ እውን የብልናን። ኣብ ውሽጢ እዮም እኒአው ፀላእቲ። ብሓፂሩ ፀላኢ ጨፍጫፊ ኣብ ውሽጢ። እቲ ፀላኢ ዝተባሃለ በይ እኒኦ ኣብ ውሽጢ ከተማ። እቲ ጨፍጫፊ ዝበሃለ በይ እኒኦ ኣብ ውሽጢ ከተማ እዩ እኒኦ። ሸጊሩና ዘሎ ግን ዕድመ ይኣኸልኩምን ኢሎም ካብ ለፅንሑልና ሰሪሖም ደቆም ተዘዕውልና ፀላኢ ስለ ዘይብልና። ፀላኢ የለን ናይ ደገ። መን ደኣ እኒኦ? እዚ እኒኦ። ተስፋ ኣለም የሽከርክረልና ኣሎ ህዝቢ እውን። እንታይ ከገይሩሉ እዚ ህዝቢ እዚ? ኣብ ሓደጋ ጥሜት ኣውዲቕዎ ኣሎ፣ ሸንዲዎ ኣሎ። ንባዕሉ ግን ዝተቐባጠ ስሙ መሲሉ ኣሎ። እንታይ ስለ ዝኾነ ዓቕሚ የብሉን ክመርሕ ህዝቢ እውን። ክጥየቕ እውን ናብ ህዝቢ ኣቕርቡልና፣ ቅረበልና ኢልናዮ ይቕርብን፣ ኣክበና ህዝቢ እዚ ኢልናዮ ኣየክብን። ዘይኽእሎ መሪሕነት ንህይወቱ ከውፅእ ማዕኮር ክሕብጥ እንተኮይኑ እውን ገለል ይበል፣ ዝሓቁፍ ኣካል ይሕቆፈና። ጥኑሳት እኒዋ ፕላምፕሌት። ኣነ እዞም ቆልዑ እዚኦም መናት ሒዘ ዘይርዳእ እንደ ፕላምፕሌት ይርዳእ እየ እኮ። ፀጋይ ግን ኣይወን ኣበይ ትረኽብዎ? ኣብ ፈቐዶ ድኳናት ብካርተን። መን ሒዝዎ ይምለስ? ፀጋይ። ምስ መን ተኣሳሲሩ? ምስ ማሕበራዊ ጉዳይ። ምስ መን ተኣሳሲሩ? ምስ ከንቲባ። እንታይ ስለ ዝኾነ እዚኦም ዘይርድኡ? እንታይ ስለ ዝኾነ እዩ ዘይርድኣሉ መንገዲ? ብጥብቂ ህዝቢ እውን ክመፅእ እዩ። ፋፋ እውን ኣይመፀናን። መፀና እውን ብጥብቂ እውን ክትሕዙልና ንደሊ ንሕና። ንማሕበራዊ ጉዳይ። ሓንትስ ንክልተ እያ ተዋሂባ፣ ንሰለስተ እውን ዝበፅሖም ኣለዉ ማለት እዩ። እዚ ንምንታይ ደኣ ከምዚ ኮይኑ ኢልካ ክትጥይቅ ከለኻ፣ ገሊኦም ምስራሕ ኣብየናና ይብሉ፣ ገሊኦም እተን ምስራሕ ዝኣብያ ዘየምፅእዎን ነይሮም። ግን እዚ ብሽምና ዝወፀ 314 ናብ ባዕሎም ኣታዊ ከም ዝገበርዎ ናቲ ሓሳብ ንገብር ንሕና ማለት እዩ። ካብኡ ሓሊፉ ኣብዚ እኒኦ፣ ካብዚኣ ጀሚርኩም ሽጋዕ መጨረሻ። እዚስ ዓለማት ይርእይዎ ኣለዉ፣ ምሕዳር ይርእይዎ ኣለዉ። ምንም እዚ ዝኒአ ሰብ ኩሉ ትልማነ እውንስ ተስፋ ቆሪፁ እዩ በቃ። እዚ ገዛ ዓፅዩ እዛ ቴንዳ እዛ ቁርን እዛ ተኣሽሙ እኒአ እምበር ትልማነ እውን ተስፋ ቆሪፁሉ ማለት እዩ። እዚ ንሕና ሓንቲ ካባኻትኩም ክንለባባ ዝግበና ግን ወይ እዛ ረድኤት ወይ ከዓ ናብቲ ዓድና ንክንምለስ ፅዕሩልና፣ እዚኣ ንለባበኩም ማለት እዩ። እምበር ትልማነስ ደኺምናስ። ዝመፃ ዝኾና ርሾ ይመፃ፣ ሰበይቲ ሓላፊት ከይዳ ተውፅኣ፣ ዝመፀት ርሾ ጓል ሓላፊ እናተወራረዩ ኣብዚ ብርትዕ ዝበለ ፀገም እዩ እኒኦ ህዝቢ። ኣብዚ ኣነ ዓርሰይ መፃረይ ተባሂለ ብቀውዒ ተመሪፀ እዛ መኽረሪት እዚኣ ኢሉ ሕደጉ ሕማቕ ወርሓት እዩ። ትኽክለኛ ዕያልና ጌርና ትኽክልና ከምዚ ኢልና በቃ ብሓደ ተሰማሚርና። እቱ ዘይከደ ዘይሸገረ ምዕራብ ሃረር ዘይበልዖ ኣብዚ ሲ ንምንታይ እዩ ኣብ ዝበልኩላ ሰዓት እዚኣ ኢልና መፃረይ ክትፍርምላ ኢኺ ስለ ዝተባሃልኩ እየ እውን ኣነ እውን ኣይፈተኹን ዋላ ክበልዕ ግን ክትፍርምላ ኢኺ ንስኺ ምስ ኣፃረኽያ እየ ምስ በለኒ ጣብያ ዋ እዚ እከለን እከለንማ ምሳና። ሶ ከምዚ ንሪኦ ዘለና እቲ ህዝቢ ባዕሉ እናተዛረበ ከሎ ተተገምጢልካ ናብ ሓሰኻ ደንበስ ናብ ዝለምለመሉ ወይ ድማ ነቲ ናትካስ ንሓማትካ ዝበሃል ሰረቕቱ ባዕሎም እቶም መራሕትን እቶም ካድረታትን ምዃኖም እቲ ህዝቢ ባዕሉ ይዛረብ ኣሎ። ኣብ ዝኾነ ይኹን ከምዚ ዓይነት ኣኼባ ካብ ቀደም ይኹን ሳሕቲ ግዜ ኢኻ ትሰምዕ ህዝቢ ኤርትራ ሰሪቕና ዝብል። እቶም ካድረታት ብፍላይ ድማ እቶም ተጋሩ ኣብ ደገ ዘለዉ እዛ ናብ ኤርትራውያን ዘለዋ ኣጠማምታ ናቶም ብጣዕሚ እዩ ዝገርመኒ። እዚ ከዓ ክዕረ ዘለዎ ክውገዝ ዘለዎ እዩ። ኔክስት ቶፒክ ቅድሚ ናብቲ ናይ ኣጀንዳ ናይ ቀይሕ ባሕሪ ናይዚ ናይ ኩነታት ናይ ኣልጀርስ ስምምዕ ምእታውና ኣቢ ኣብ ኣዲስ ኣበባ ሓንቲ ኣገዳሲት ሰሚናር ገይሩ ነይሩ። ብመን ገይሩ ነይሩ? ብጀፍሪ ዝበሃል ሓደ ፍሉጥ ዝኾነ ኢኮኖሚስት ገይሩ ሰሚናር ገይሩ ነይሩ። ሶ ብዛዕባ እንታይ ንክዛረብ እዩ እቲ ሰሚናር ተገይሩ ነይሩ? እስከ ክንሪኦ ኢና። ጀፍሪ ሳክስ ብጣዕሚ ፕሮፌሰር እዩ፣ ዌል ዲስቲንጉሽድ ፕሮፌሰር እዩ ድማ። ገለ ካብቲ ዝበሎ ክንርኢ ኢና። Economic development is a very high return activity if you do it right and if you're lucky to avoid wars and calamities. So you have to stay peaceful. ሶ እንታይ ይብል ኣሎ? መጀመርያ ቁጠባዊ ዕቤት ንኸተምፅእ ኣዝዩ ኣገዳሲ ብዙሕ ውፅኢት ከምፅኣልካ ዝኽእል እዩ። እንተኾነ ቀዳማይን ካልኣይ እውን ዘይብሉ እቲ ቀዳማይ እምነ መሰረት ወይ ከዓ ኣገዳሲ መሰረት ናይ ዝኹሉ ቁጠባዊ ዕቤት ሰላም እዩ። ንጀፍሪ ሳክስ ኣብ ዓድኻ ዓዲምካ ወተሃደራዊ ናይ ሚሊታሪ ሾው ክትገብር ከለኻሲ I don't understand እቲ ኩነታት እታ ሃገር ናበይ እያ ትኸይድ ዘላ። ከምዚ ንሪኦ ዘለና ግን ብተደጋጋሚ ኢንኮምፔተንት ኣብ ብቅዓት ናይ መራሕቲ ስለ ዘየለዉ እምበር ሕማቓት እዮም ጥራይ እውን ክትብል ኣይትኽእልን ኢኻ። እዚኣቶም ሪል እዚ ማለት ካብ ክፍኣት ተበገሰ ክህሉ ይኽእል እንዲ ግን ሕማቕ ከኣ ኣሎ። ስለዚ እቲ ቁጠባ ከመይ ጌርካ ኢንጂነር ትገብሮ፣ ከመይ ጌርካ ተመሓድሮ፣ ቁጠባ ቀሊል ኣይኮነን። ብዙሕ ሰብ ኣብዚ ፖለቲካ ከም ዝመፀሉ ክዛረብ ይኽእል እዩ። When it comes to economy ፍልጠት ዘድልዮም፣ ፍልጠት ዘለዎም ሰባት ጥራይ እዮም ቁጠባ ኢንጂነር ክገብሮ ወይ ክሰርሕዎ ዝኽእሉ። ቁጠባ ናይ ሃገር ከዓ ልዕሊ ማንም ካምፓኒ ሃኒፁ ዘይፈልጥ ሃገር ክሃንፅ ኢልካ ክትፅበዮ እሞ ጌጋ እዩ። መጀመርያ ብመሰረቱ እየ ዝብለኩም ዘለኹ። ብመሰረቱ ንኣብነት እዚኦም ኣብ ስልጣናት ናይ ኢትዮጵያ ዘለዉ መብዛሕትኦም ረእይዎም። What did they do? ናይ ኤርትራ ሕራይ ብሰውራ ዝመፀ እዩ። That's another world። እቲ ሰውራ እውን ኮለጌ ናብ ሳሕል ከሎ ኦርጋናይዝ ገብሩ ነይሮም እዮም። ከመይ ገይሮም መግቢ የምፅኡ? ስለዚ ኦልሬዲ ከም መንግስቲ ኦፕሬት ገብሩ ነይሮም እዮም። ትሬኒንግ ገይሮም እዮም እሶም። ኦፍ ኮርስ ኣብ ፍሪ ሶሳይቲ ትሬኒንግ ኣይነበሮምን። ቁፅፅር ኣብ ዘለዎ ኢኮኖሚ እዮም። ስለዚ መፂኦም እውን ኣብቲ ሃገር ከተኣታትዉ ከለዉ ከምቲ ናይ ሰውራ እዮም ዝፍትኑ። That's why ድማ ኤግዛክትሊ ከምኡ ክሰርሓልካ ቀሊል ኣይኮነን። ቀሊል ከም ዘይኮነ ድማ እቲ ኣብ ሪያሊቲ ንሪኦ ዘለና እዩ። ስለዚ እስከ ንስማዓዮ እንታይ ይብል ንቁጠባዊ እንታይ ኣሎ ኣብ ክንመሃሮ ንኽእል። እዚ ከምዚ ካፒታሊስት ጥራይ ዘይኮነስ ፀረ መንግስቲ ኣሜሪካ እዩ። ንኤውሮጳ ብፍላይ ንኣሜሪካ ብጣዕሚ እዩ ዝቃወሞ እዚ ፕሮፌሰር እዚ። እስከ ንስማዓዮ። This is critical. And if the neighbors are getting along with each other, this is critical. Because economic development depends on a peaceful region, in this case, a peaceful African continent, and an African continent that is in good relations with other parts of the world. So እቲ ሰላም ከዓ ኣብ ሓደ ቦታ ጥራይ ዘይኮነ ኣብ ብዙሕ ቦታታት እቶም ጎረባብቲ ብምልኦም ሰላም ክህልዎም ክኽእል ኣለዎ። እቲ ኩነታት ፅቡቅ ክሰርሕ እንድሕር ኮይኑ እናበለ እዩ ዝዛረብ ዘሎ። True። ምክንያቱ ብጣዕሚ ኣገዳስነት ዘለዎ በይንኻ ክሰርሕ ስለ ዘይትኽእል ጉርብትናኻ ስለ ዘገድስ። Successful economic development at a high rate is based on investment in three categories: in human capital, especially education; second, in infrastructure, roads, rail, power, fiber. So, listen, guys. ኣብዚኣ ዘረባ እዚኣ ድሓን እዚኣ እሞ ይወዳእያ። Water and sanitation, ports. And third, in business capital. So, economic development ወይ ከዓ ዕዉት ዝኾነ ቁጠባዊ ለውጢ ንክትገብር ይብል ኣሎ። ሞዴል ናቱ እዩ እዚ። ሰለስተ ነገራት፣ ሰለስተ፣ ነዘን ሰለስተ ሲ ኩሉ ሰብ ክዝክረን ኣለዎ። ነዛ ቪድዮ ዝረኣየ፣ ፕሊስ፣ ነዘን ሰለስተ ከም ዝሰማዕካየን ከም ዝተረዳእኻን ኣብ ኮሜንት ሴክሽን ግደፈለይ። ቢካዝ ዝኾነ ወዲ ሃገር ነዚ ክፈልጦ ዘለዎ እዩ። እዚ ዝመረና ዘሎ ከዓ ኣብ ዓለምና ገለ ካብቶም ኣዝዮም ልዑል ክብሪ ዝወሃቦም እዩ። So ፒውር ካ ናይ ኣሜሪካ ናይ ገለን ኣይኮነን። ሪሊ ፍትሓዊ ዝኾነ ኣዘራርባ ዘለዎ እዩ። ብዙሕ ነዋሕቲ ቪድዮታት ናቱ ብዙሕ ግዜ ይሰምዓኒ። ብዛዕባ ጂኦፖለቲክስ ናይ ዓለም፣ ብዛዕባ ኢኮኖሚ ብዙሕ ይዛረብ። So ሰለስተ ነገራት። ቀዳመይቲ ሂውማን ካፒታል፣ ሰብ ክመሃር ክኽእል ኣለዎ። ደረጃ ትምህርቲ ብቁዕ ዝኾነ ሶፊስቲኬትድ ዝኾነ ትምህርቲ ክረክብ ክኽእል ኣሎ እቲ መንእሰይ፣ እቲ ሕብረተሰብ። ስለዚ ኣብ ትምህርቲ ኢንቨስት ክትገብር ኣለካ። ካልኣይ ትሕተ ቅርፂ ኢንፍራስትራክቸር። ኢንፍራስትራክቸር ማለት ከ እንታይ ማለት እዩ? ፅርግያታት፣ ዲጋታት፣ ሓፅብታት፣ ሕክምናታት፣ ካልእ መራኸቢታት፣ መንገዲ ባቡር፣ መንገዲ ኣየር፣ ፋይበር፣ ብኢንተርነት ዝኸይድ ቴክኖሎጂ፣ ኣብ ኩሉ ትሕተ ቅርፂ ክትቅርበሉ ክትክእል ኣለካ። እዘን ክልተ ግድን። ብዓቕሙ እቲ ኣብ ኤርትራ ዘሎ መንግስቲ ፈቲኑ እዩ ኣብዚኦም። ስቲል እውን ስትራግሊንግ፣ እቲ ሰብ ዳገዲፉ ስለ ዝወፅእ ነቲ ሃገር እምበር፣ ብፍላይ ካብ 91 ጀሚሩ ተሪኻዮ ኣብዘን ክልተ ብዙሕ እዩ ክሰርሕ ፈቲኑ ክንብል ንኽእል ኢና። ኣብ ትምህርቲ ክሳብ 98፣ ብፍላይ ኣብ ትምህርቲ፣ ኣነ 91 ስለ ዝጀመርኩ I really understand ኣብ ትምህርቲ ዝነበረ ፎከስ ማለት እዩ። መምሃራን ክሳብ ክንደይ ፅቡቅ ደሞዝ ይረኽቡ ከም ዝነበሩ፣ ክሳብ ክንደይ ኣይኮነን ካብ ሶኒ ክሳብ ዓርቢ፣ ቀዳም ቀዳም ክምህሩና እውን ሜካፕ ክላስ ዝበሃል ነይሩ። ምናልባት ኣብ ናተይ ግዜ ዝነበርኩም ዝክርዎ ኢኹም። ቀዳም ተፀዊዖም እውን የረድኡና ነይሮም ማትስ ገለ። ስለዚ ኣብ ትምህርቲ ብዙሕ ፎከስ ተገይሩ ነይሩ። ኣብ ትሕቲ ቅርፂ ፅርግያታት፣ ዲጋታት፣ ካልእ ወደባት፣ መንገዲ ባቡር፣ ገለመለ ኩሉ ኣቦታት ኢንቨስት ክትገብር ኣለካ ይብላ ኣሎ። እታ ሳልሰይቲ ኣገዳሲት ነጥቢ እዚኣ ክፋል እዚኣ እያ ኣብ ኤርትራ ብዙሕ ግዜ ፅቡቅ ዘይትሰርሕ። But listen now እታ ሳልሰይቲ ፓርት። My basic principle is if you get the first two right, the third will come. So the main focus of government is make a skilled population with solid knowledge, with entrepreneurial capacity, with understanding how to use cutting edge technology. Give them the tools of ports, fast rail, and all the rest, power, and so forth. The business will come. Believe me, there's so many. So you're right, but a little bit ቁርብካ ለውጢ የድልዮ እዩ። እንታይ ይብል ኣሎ? ስለዚ እቲ መንግስቲ ነቲ ህዝቢ ፅቡቅ ዝኾነ ትምህርቲ፣ ብቁዕ ዝኾነ ትምህርቲ እንድሕሪ ሂብዎ እሞ ትሕተ ቅርፂ እንድሕሪ ሃኒፅካሉ፣ እዘን ክልቲአን ጥራይ እንድሕሪ ፎከስ ገይሩ ሰሪሑ እቲ መንግስቲ፣ እቲ ሳልሳይ እቲ ቢዝነስ ክመፅእ እዩ ይብል ኣሎ። ኣብዚኣ ግን እቲ ፕሪኮንዲሽን ናቱ እንታይ እዩ? ንቢዝነስ ዝዕድም ፖሊሲ እንተሎ ማለት እዩ። ምክንያቱ መንግስቲ ቢዝነስ ክሰርሕ ኣይክእልን እዩ። እዚኣ ንፅርቲ ክትኮን ኣላ። ኣብ ዓለም መንግስቲ፣ ንኣብነት ቻይና ሓደ ካብዚ ናይ ምዕራባዊ ዓለም ፍልይ ዝበለ ኣገባብ ኣለዎ። መንግስቲ ግን እንታይ ዝገብር? ፖሊሲ ገይሩ ኣበይ ኢንቨስት ክትገብር ከም ዘለካ እዩ ዝዕድም። ንኣብነት ኣብዚ እዋን እዚ መንግስቲ ቻይና ሓደ ዓቢ ለውጢ ገይሩ ኣሎ ኣብ ዝሓለፈ 3 4 ዓመት። እዚ እዩ ምስ ኣሜሪካ ዘወዳድሮም ዘሎ። ንስኻ እንታይ እዩ? ካብቲ ቀደም ፋብሪካታት ኮይኑ ጥራይ ዘፍሪ ዝነበረ ሕጂ ቫልዩ ኣድድ ኢንጂነሪንግ ክገብሩ ከም ዘለዎም፣ ኣብቲ ንኣብነት እዚ ቺፕስ ዝበሃል ዘሎ ሰሚኮንዳክተርስ ኣብኡ ኢንቨስት ክገብሩ ከም ዘለዎም፣ ኣብቲ AI ዝበሃል ኢንቨስት ክገብሩ ከም ዘለዎም፣ ነቶም ካምፓኒ ካብቲ ካልእ ፎከስ ዝገብርዎ ዝነበሩ ገንዘቦም ኣብ ቺፕስ ምምዕባል፣ ኣብ ካልእ ቴክኖሎጂ ንመፃኢ ክኸውን ዝኽእል ኢንቨስት ግበሩ ይብሎም ኣሎ። That's why ድማ ኣሜሪካ እገዳ ዝገብርሉ ዘሎ። ምክንያቱ እዚ ዝገብሮ ዘሎ ወፍሪ ናይ መንግስቲ ቻይና ፅባሕ ንግሆ ፀገም ክፈጥረሎም ምዃኑ ይፈልጥ እዮም። ኣዝዩ ብቁዕ ዝኾነ ውድድር ክኸውን ስለ ዝኾነ። At the end of the day እንታይ ዝብል ዘሎ? መንግስቲ ቻይና ነታ ኢንፍራስትራክቸር ትበሃል ገይሩ ወዲእዋ እዩ። ተረዲኹም ኣለኹም? They finished that part። ኣብ ዓዶም ዘሎ ትሕተ ቅርፂ መግለፂ የብሉን ኣብዚ እዋን እዚ። ኣብ ኣሜሪካ እውን ከምኡ ዓይነት ትሕተ ቅርፂ የለን። ግዜ እንተረኺበ ገለ ካብተን 10 ከተማታት ናቶም ከርእየኩም እየ እንታይ ከም ዝመስላ። ስለዚ ኣብ ትሕተ ቅርፅን ኣብ ህዝብን ፎከስ ተጌርካ እሞ ፖሊሲ ንቢዝነስ ዝዕድም ድሕሪ ጌርካ፣ ሓደ ዕዉት ዝኾነ ኢኮኖሚክ ፖሊሲ ብከምዚ ዝመፅእ ይብለኩም ኣሎ። ስለዚ I really want you ካብቶም ዝበለፁ ኣብ ዓለም ነዚ ኩሉ ሞዴል ናይ ዓለምና ሪኦም ዝህቡ ምኽሪ ክንመሃር ስለ ዝደሊ። Many business opportunities in agriculture, in mining, in manufacturing, in tourism, in services, in finance. They're unlimited here. Everywhere you look, you can see business opportunities. That's very, very important message. There are two basic assumptions that one can look at. So one assumption is about financing, and I call it the high borrowing scenarios where Ethiopia or an African government has the chance to borrow high quality loans over a maturity of 40 years. Because borrowing So እዚኣ ካልኣይቲ ነጥቢ፣ ኣብ ግዜ ኣብ መንገዲ ጉዕዞ ናይ ምዕባለ ለቃሕ የድልየካ እዩ። Every country፣ መንግስቲ ኤርትራ እውን ነቲ ናይ ቢሻ ከበግስ ከሎ ገንዘብ ተለቂሑ። ስለዚ most of governments ገንዘብ ስለ ዘይብሎም ክልቅሑ እዮም። ነቲ ትሕተ ቅርፂ ክገዝዎ ወይ ከ ነቲ ማሽነሪ ክእትዉ ተኮይኖም ክልቅሑ እዮም። But ክትልቃሕ ከለካ ብክልተ መንገዲ ረዮ። Number one, high quality loans ይብል ኣሎ፣ ወይ ከዓ ብዝተኻለ መጠን ኣብ ነዊሕ እዋን ክኽፈል ዝኽእል ለቃሕ ክትወስድ ክትክእል ኣለካ ይብል ኣሎ። ምናልባት ኣብዚኣ ፅቡቅ ገይረ ይገልፃኒ። እታ ካልኣይቲ extremely extremely ኣገዳሲት ነጥቢ ግን ዓይነት እያ። እቲ ትልቅሓሉ ዘለካ ፕሮጀክት፣ ገንዘብ ተለቂሕካ ትሰርሖ ዘለካ ፕሮጀክት ብዝቐልጠፈ መንገዲ ገንዘብ ከምፃልካ ዝኽእል ፕሮጀክት ክኸውን ክኽእል ኣሎ። ንመንግስቲ ኤርትራ ንምሕጓስ ወይ ከዓ ነቶም ፖለቲከኛታት ናይ ኤርትራ ንምሕጓስ ኣይኮነን። መንግስቲ ኤርትራ ሓንቲ ካብቲ ቀዳመይቲ ካብ ቻይና ዝተለቅሓ ንምንታይ እዩ? ዕደና ናይ ቢሻ ንምስራሕ። ብካልእ ኣዘራርባ ዕደና ናይ ቢሻ ወርቂ ክሸይጥ እዩ። ስለዚ ካሽ ፍሎው ዝበሃል ኣሎ። ቀልጢፉ ካሽ ፍሎው ጀነሬት ክገብር ዝኽእል ፕሮጀክት እዩ እዚ። እቲ ህዝብኻ እንተጠመየ ወላ ነቲ ዕዳኻ በቲ ተምፅኦ ዘለኻ ካሽ ክትመልሶ ኢኻ። እንድሕሪ 1 ቢልዮን ተለቂሕካ ወይ ከዓ 10 ቢልዮን ተለቂሕካ ከም ኣቢ ቤተ መንግስቲ ትሰርሕ ተኮይንካ እዚ ቤተ መንግስቲ ገንዘብ ከምፅእ ኣይኮነን። ተርዲኻኒ ኣለኻ? ኢቭን ዲጋ ናይ ኣባይ ተሰሪሑ ኣሎ። እንተዘይተወዲኡ ካሽ ፍሎው የብልካን፣ ገንዘብ ኣየምፃልካን እዩ ዘሎ። ገንዘብ ስለ ደየምፃልካ እቲ ኢንትረስት ሬት ናይቲ ወለድ፣ እቲ ወለድ ናይቲ ለቃሕ ናትካ ቅድሚ እቲ ፕሮጀክት ምውዱ ኣብ ጉድጓድ ክእትወካ ይኽእል እዩ። ስለዚ መጀመርያ ክትልቃሕ ከለኻ ተቐላጢፍካ እንታይ እየ ዝብል ኣነ፣ ወላ ኣብ ግልኹም ካብ ሃገራት ወፂና ኣብ ግልና ክንሪኦ ከለና ገዛ ክትልቃሕ ከለኻ እንታይ እዮም ዝብሉ እቶም ሳውንድ ወይ ከዓ ንፉዓት ናይ ፋይናንሻል ኣድቫይዘርስ ክቡኻ ዝኽእሉ፣ ገዛ ክትገዝእ ከለኻ መጀመርያ እቲ ማክሲማም ክትገዝኦ ትኽእል ዘይኮነ እቲ ሚኒማም በቲ ንስኻ ዝፍቀደካ፣ እቲ ማክሲማም ኣብቲ ናይ መወዳእታ ክፍቀደካ ዝኽእል ገዛ ዘይኮነ በቲ ዝወሓደ፣ ንኣብነት ናይ ኣርባዕተ ክፍሊ ዘለዎ ገዛ ግዛእ ይብሉካ እንተለዉ ክልተ ክፍሊ ዘለዎ ወይ ገለ ግዛእ። ስለምንታይ? ቦታ ክህልወካ ኣሎ። ናይ ኣርባዕተ ክፍሊ ትገዝእ ተለኻ ግን ክልተ ክፍሊ ካብኡ ክካረ ክኽእል ኣሎ፣ ካሽ ፍሎው ከምፅኣልካ ክኽእል ኣሎ። እንተኾነ ከዓ ብምሉእ እቲ ገዛ ዝካረ ተኮይኑ ከዓ እንድሕር ከምኡ ኮይኑ ቀልጢፍካ ነቲ ሞርጌጅ ናትካ ብክራይ ናቱ ክትከፍሎ ክትጅምር ኢኻ። እስኻ ሪስክ የብልካን። ኣብ ሃገር ድማ ከምኡ እዩ። እቲ ፕሮጀክት ተለቂሕካ ትሰርሖ ዘለኻ ካሽ ፍሎው ገንዘብ ከምፅእ ዝኽእል እንድሕር ኮይኑ እታ ሃገር ተስፋ ኣለዋ። ምክንያቱ ገንዘብ ተምፅእ፣ እቲ ፕሮጀክት ተሰሪሑ ሸይጡ ገንዘብ ስለ ዘምፅእ ዘሎ ድሮ ኣብቲ ምኽፋል ናይቲ ዕዳ ኢዱ ይእትሎ፣ እቲ ፕሮጀክት ድማ ክሓውዩ ኣብ ናይ ዕዳ ሽግር ድማ ኣይትበፅሕን ኢኻ። መብዛሕትኡ ግዜ እዛ ዘረባ እዚኣ ሕጂ ኣበይ እታ እቲ ዝኸፍ ጥፍኣት ኣበይ ዝመፅ መሲልኩም? ኣብ ሃገራት ገንዘብ ተለቂሖም እንታይ ክገዝኡ ከለዉ? ኣፅዋር ክገዝኡ ከለዉ። ማይ ጉድነስ፣ ኣፅዋር መክሰብ ኣይኮነን ዘምፅእ፣ ክልተ ክሳራ እዩ ዘምፅእ። ተረዲኹም ኣለኹም? ስለዚ ኣብ ዓለም እቲ ዝኸበረ ኢንቨስትመንት ናይ ውግእ እዩ። እቲ ዝኸበረ፣ እቲ ዝኸፈ ኢንቨስትመንት ዝበሃል ውግእ እዩ። ምክንያቱ ገንዘብ ተለቂሕካ ዝኾነ ይኹን 5 ሳንቲም ዘይእትወልካ ነገር ኣብኡ ከለኻ ታንኪ ንኣብነት ኣብ ግዜ ውግእ መይ ብወርሒ ኣይትፀንሕን እያ። ክትገዛ ከለኻ መዓት ገንዘብ ኢኻ ትኸፍለላ። And this is exactly the problem of ኣቢ። ገንዘብ ምልቃሕ፣ ገንዘብ ምልቅሑ ኣይኮነን እቲ ፀገም። ዓቢ ፀገም እንዲ ዘለዎ ብዙሕ እቲ ፕሮጀክት ናይ ኢትዮጵያ ኣብ ኣዲስ ኣበባ ትርእይዎ ኣለኹም። It's not cash generating ዝገብር ኣይኮነን። ማኒፋክቸሪንግ ኣይኮኑን፣ ፋብሪካታት ኣይኮኑን ተኺሎም ዘሎ። ስለዚ ኩሉ እቲ ለቃሕ ኣብ ዕደና ድዩ ኣብ ገለ እንተኮይኑ መክሰብ ኣለካ። እቲ ማዕድን ክሽየጥ እዩ፣ ገንዘብ ከምፃልካ እዩ። ነቲ ማዕድን ከዓ ገንዘብ ረኪብካ መሊስካ እቲ ቫልዩ ናቱ ቫልዩ ኣድካ ኣብ ክንዲ ጥረ ነገር ትሰድድ ከዓ ንዑ ናብ ሃይ ግሬድ ናብ ዝለዓለ ደረጃ ኣብፂሕካ ተሸይጥካ ኢኻ ሞር ገንዘብ ትረክብ ማለት እዩ። ስለዚ ሪጋርድለስ ክንዲ ምንታይ ፅልኢ ኣብ ልዕሊ መንግስታት ወይ ኣካይዳ ኣለካ፣ ሪሊ ሪሊ እቲ ገንዘብ ክትጥቀም ከለካ ኣገባብ ኣጠቃቅማኻ ኣገዳሲ እዩ። And I hope እዛ ክፋል እዚኣ ኩሉ ሰብ ክመሃረላ። ምክንያቱ ፅባሕ እታ ሃገር ክትቅፅል እያ። ካልኦት ፖለቲከኛታት ክመፁ እዮም፣ ካልኦት ፖሊሲ ሊደርስ ክመፁ እዮም። ከምዚ ዓይነት ኣተሓሳስባ ተረዲኡና እንተኸይዱ ኣገዳሲ እዩ። እታ ሞር ኢምፖርታንት ኣብ ዓድና ተድሊ ዘላ ግን እታ ሳልሳይ ንፕራይቨት ኢንቨስትመንት ክትዕድም ከለካ ዘድሊ ፖሊሲ፣ እሳ ኣዝያ ኣገዳሲት እያ። ኣብኣ ለውጢ መድለየ። ኣብተን ክልተ ቀዳሞት ግን ኣይ ቲንክ እቲ መንግስቲ ብዓቕሙ ፅቡቅ ዝኾነ ስራሕ ዝሰርሕ ካብ ቀደም ሎሚ ኮንኩን ኣነ ኣብ 2005 ኢኮኖሚክ ዴቨሎፕመንት ዝበሃል ኮርስ ኣብ ኣስመራ ዩኒቨርሲቲ ክወስድ ከለኹ I understood those things። ስለምንታይ ሓደ ሃገር ክህነፅ ከሎ ሓደ ወለዶ ክውፈ ክኽእል ኣለዎ። ከምኡ ደስ ኢልኒ ይኮንኩን ከምኡ ዝብል ዘለኹ። እዚ ኤሮጳ ትነብሮ ዘለኻ፣ እዚ ኣሜሪካ ትነብሮ ዘለኻ ክልተ ሰለስተ ጀነሬሽን ወለዶ ዝሓለፈሉ እዩ። ብፀሎት ወይ ከዓ ብኮፍ ኢሎም ኣብ ኢንስታግራም እናተሳእሉ ይኮኑን ሰሪሖሞ። ወለዶታት ተኸፊሉሉ እዩ። ኤርትራ ድማ ልክዕ እቲ ፅርግያ ድዩ፣ እቲ ዲጋ ድዩ፣ እቲ ካልእ ትሕተ ቅርፂ፣ እቲ ወደብ ድዩ፣ እቲ ኤርፖርት ድዩ ክስራሕ ተኮይኑ፣ የስ፣ ዝፍልፍል ገንዘብ የብላን። ስለዚ ሓደ ወለዶ ተሰዊኡ ኣሎ። ናይ ብሓቂ ይሓዝን። ኣይ ሆፕ እዚ ኣብ ኣገልግሎት ዘሎ መንእሰይ ብዝኾነ ይኹን መንገዲ ክከሓስ፣ ካብቲ ዝተረኽበ ፀጋ ቀዳማይ ቅድመ ቀዳምነት፣ መጀመርያ ቅድመ ቀዳምነት ናተይ ነቶም ዝተሰውኡ ንስድርኦምን ንወለዶምን ንደቆምን ቀዳምነት። ምክንያቱ ኣብ ቅዱስ መፅሓፍ ዘሎ እዩ ዝብል፣ ንሰብ ልዕሊ ነብስኻ ከተፍቅሮ ኣይትኽእልን ኢኻ። እቲ ዝለዓለ ፍቕሪ ህይወትካ ምሃብ እዩ። ክርስቶስ ዝለዓለ ዘፍቅረና ንብሎ ህይወቱ ስለ ዝሃበ እዩ ንዓና። መስዋእቲ ዝኸፈሉ ነዛ ሃገር ድማ እቲ ዝለዓለ ክገብርዎ ዝኽእሉ ንሱ እዩ ነይሩ። ንዑ ገይሮምና። ስለዚ ሕድሪ ናቶም እዚኦም ሰባት እዚኣቶም ስድርኦም ክሽገሩ ኣይግባእን። ዋትኤቨር ሪሶርስ ዘለዋ እታ ፀጋ እታ ሃገር ገለ ነገር ነቶም ስድርኦም ክትገብረሎም ኣለዋ። This is very important ንዓይ ክሪኦ ከለኹ። ድሕሪኡ ነታ ሃገር ዝያዳ ዘበርክቱላ ዘለዉ ኣብ ኣገልግሎት ኣብ ገለን ገለን ዘለዉ እዚኣቶም ካብቲ ዝተረኽበ ፀጋ ቀዳሞት ንሳቶም ኣድቫንቴጅ ክወሃቦም ይግባእ። ድሒሩ እቲ ካልእ ሕብረተሰብ ቀዳምነት ትቦ። ሶሪ ነዊሕ ወሲደኩም because I really really passionate እየ ብዛዕባ እዚ ኢኮኖሚ ክመፅእ ከሎ። Short term for development is no good. Very, very important. I testified in the UN Security Council a couple of weeks ago. I won't belabor the point, but my point was for all the wars we have right now, they could be stopped immediately because they're about politics. They're not about some intrinsic underlying urge for war. They're about politics. So politics can find political solutions. ኣብ ቀረባ እዋን ኣብ UN ቀሪበ ዝገበርክዎ እንታይ ይብል ኣሎ? ኣብዚ ዓለም ዘሎ ኩሉ ውግእ ጠጠው ክብል ይኽእል እዩ ብዘይ ገለ ፀገም። ምክንያቱ ናይ ፖለቲካዊ ውግእ እዩ። ብፍሉይ ንፀጥታ ንህላወን ናይ ደቂ ሰባት ፀገም ስለ ዘሎ ዘይኮነ ሓይልኻ ንምርኣይ ፓወር ናትካ ንምስፋሕ እዩ። ነቲ ኩነታት ናይ ዩክሬን ብተደጋጋሚ ዝኹንኖ እንተሎ ጀፍሪ ሳክስ እዩ። ብተደጋጋሚ ኣሜሪካ ውራይ ኢላ ኣሜሪካ ኔቶን ልክዕ ከምቲ ፕሬዚደንት ኢሳያስ ዝብሎ ብተደጋጋሚ ከምኡ ዝብል ቋንቋ ዝጥቀም እዩ እዚ ፕሮፌሰር እዚ። ምክንያቱ ኔቶ እዩ ጀሚርዎ ካብ 91 ኣማኻሪ ንመንግስቲ ራሻ እዩ ነይሩ እዚ ቀደም እቲ ሕብረት ሶቪየት ክወድቕ ከሎ። ስለዚ ኣብቲ እዋን እቲ እቶም ናይ ራሻ ቀዳሞት መራሕቲ ንኣሜሪካ ብጥብቂ ዝነገርዋ እቲ ኔቶ ዝበሃል ንቕድሚት ገፁ ክመፅእ ከም ዘይብሉ ንምብራቕ ገፁ ከስፋሕፍሕ ከም ዘይብሉ ኣሜሪካ ድማ ሕራይ ኢላቶም ነይራ። ቃላ ዓፂፋ ስለ ዝኸደት እዩ እዚ ኩነታት እዚ ተበፂሑ። ንዩክሬን እውን ተደጋጋሚ ኣፈራሪሆማን ኣጠንቂቖማን እዮም። ኣብ ከምኡ ከይትኸይድ ራሻ ንዓና ንፀጥታና ኣይኮነ ኢሎም። ብዝኾነ ካልእ ኣርእስቲ እዚ ሰብ እዚ very very practical ዝኾነ ኣድቫይስ ዝህብ እዩ። ውግእ ዝበሃል ድማ ክጠፍእ ክኽእል ኣለዎ። ናይ መወዳእታ ቋንቋ ናቱ እዚኣ ሕጂ ይዛረባ እያ። And diplomacy is absolutely the cheapest possible investment with the highest returns, even higher than education, because there's nothing more destructive than war. ኣብ ዓለም ድማ እቲ ዝበለፀ ወይ ከዓ እቲ ዝሓሰረ ውፅኢት ከምፃልካ ዝኽእል ኢንቨስትመንት ኣብ ዲፕሎማሲ ይብል ኣሎ። ምክንያቱ ዲፕሎማሲ ማለት ካብ ውግእ ስለ ዘድሕነካ እቲ ዝኸበረን እቲ ዝኸፍአን እቲ ሓደገኛ ዝበሃልን። ስለዚ ኣብ ዲፕሎማሲ ዝለዓለ ፃዕርን ኣበርክቶን ወይ ከዓ ዝለዓለ ፎከስን ሂብካ ክሰርሕ ክትክእል ኣለካ። ምክንያቱ ካብ ኩሉ ስለ ዘድሕነካ ይብል ኣሎ። ሕጂ ኣብታ ኔክስት ቶፒክ ክንሰግር ኢና። ኣብ ኩሉ ግዜ ከምፃልኩም እየ እዛ ቪድዮ እዚኣ ክፋል ናታ because this is very very interesting ንዓና ድማ ክንመሃሮ ኣለና። ነፍሲ ወከፍ መድረኽ ናቱ ቅርፂ እናፈጠረ ዋጋ ኣኽፊሉና እንድዩ በብተራ በብእብረ ክፀባፀብ ኣይጎይን ሕሳብ ከወራርዶ ብራማ ኣለዎ ታሪኽ ታሪኽ የቑዶ ዋላ የቑዶ ሃገረይ። የ15 ዓመት አልጀርስ ስምምነት ስንፈራረም የ15 ዓመት ጎረምሳ የነበረ ልጅ አሁን 38 ዓመቱ ነው። ምንድን ነው የተፈጠረው? ያውቀዋል፣ የምር ይረዳዋል። የጠፋው ያላስፈላጊ no war no peace zone የቆየንባቸው ጊዜያት በምን መጠን ነው የኢትዮጵያ ፖለቲካ ኢኮኖሚ የጎዳው? ቀላል ታሪክ አይደለም። በጣም ብዙ በጣም ብዙ ህዝብ ነው ያለቀው በጦርነቱ። ያ ሁሉ ፋይል የተዘጋው አልጀርስ ላይ ነው። ስለዚህ ይህንን አልጀርስ ባይ ዘ ወይ አልጀርስ እንታይ እዮም ዝብሉ ዘለዉ እስኪ? ወይ ኣነ ብእውነት ግርም እዩ ዝብለካ። ውዕል ኣልጀርስ ክፍረም ከሎ ወዲ 15 ዓመት ዝነበረ መንእሰይ ወይ ከዓ ቆልዓ ሎሚ ወዲ 38 ዓመት ኣሎ፣ ድሕሪ 23 ዓመት ስለ ዝዝክርዎ ዘለዉ። ኣብዚ ግዜ እዚ ብሰንኪ እቲ ኣይ ኲናት ኣይ ሰላም ክሳብ ክንደይ ኢትዮጵያ ዋጋ ከም ዝኸፈለት፣ ክሳብ ክንደይ ፀገም ከም ዘጋጠመ ይርድኦ ዶ እቲ መንእሰይ ኢትዮጵያዊ ይብል ኣሎ። ኣይትብከይ ዘብክየኒ ከም ዝበሃል። ኤርትራ ኸ ደኣ ንሕና እምበር እቲ ኣይ ውግእ ኣይ ሰላም ህይወት ናይ መንእሰያት ናይ ኣሽሓት ኤርትራውያን መንእሰያት ዘበላሸወ እዚ ኣይ ኲናት ኣይ ሰላም እዩ። ልዕሊ ኤርትራዊ በዚ ኩነታት እዚ ዋጋ ዝኸፈለ የለን። ካልእ ተመሳሳሊ ርእይቶታት እውን ክምለሳ ኢና እዛ ቪድዮ። ሲፈረም እኛ ልጅ ነበርን። አልጀርስ ስምምነት ሲፈረም ይህን አልጀርስ ስምምነት የፈረሙት እንግዲህ በዛን ጊዜ እንደሚታወቀው ስልጣኑ ጠቅላይ ሚኒስቴሩም ውጭ ጉዳይ ሚኒስቴሩም መከላከያ እንትኑም ኤታማዦር ሹሙም የደህንነት ኃላፊውም ሁሉም ነገር የተያዘው በTPLF ሰዎች ናቸው፣ በትግራይ ሰዎች ናቸው። ጦርነቱንም የፈጠሩት ራሳቸው፣ ቀሪው የኢትዮጵያ ህዝብ ሚናም ባይኖረው እንደ አገር እንደ አርበኝነት ከኤርትራ ጋር የነበረውን ዳር ድንበሬ ተወሯል ሲባል ወጣ፣ እዛ ለማይረባ ጦርነት ተማገረ። መጨረሻ ላይም ይግባኝ የሌለው ፍርድ ቤት ሲሄዱ ሄዶ የተሳተፉትም ራሳቸው ናቸው። አሁንም በዚህ መራሕቲ ዝፀገም እዩ። ሕጂ እቲ ኮለል ኢልካ ባድመ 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 ምባል ዓለም እውን ኣፀቢቑ ተረዲእዎ ስለ ዘሎ ክሳብ መዓስ ክቕፅል ይኽእል? ኣይፋልናን፣ ንሕና ናይ ባድመ ዝበሃል ጉዳይ ከይተፈትሐ ዝኾነ ካልእ ፍታሕ ኣይንቕበልን ኢና እናበሉ እንተ ደኣ ቀፂሎም ክንሪኦ ኢና እቲ ምዕባሌታት ናበይ ገፁ ከም ዝኸይድ። ቀፃሊ ሰብ ከተደናግር ኣይከኣልን እዩ። ቀፃሊ ሰብ ከደናግር ይኽእል እየ ዝብል ዓሻ ጥራይ እዩ። ብኸምኡ ክቕፅሉ ይኽእሉ እዮም ኣይብልን ኣነ። ተጋራጨውቲ ነገራት እናምፃእኻ እወ መትከል ናይ መግዛእቲ ዶባት፣ ኣህጉራዊ ሕጊ፣ ሓይሊ ዘይምጥቃም፣ ሰላማዊ መንገዲ ኩሉ ከም መትከል ኣብ ወረቐታት ኣሎ። ንዕኡ ትርጉም ከም ዘይህልዎ ንምግባር መሰረት ዘይብላ ሓንቲ ጉዳይ ኣምፂኻ ምዝራብ ምናልባት ግዜ ክዕድጉ ዕድል ሂብዎም ይኸውን። ካብዚ ንንዮ ግዜ ናይ ምዕዳግ ዕድል ኣሎ ኣይብልን እየ ኣነ ብወገነይ። ዜሩ ዜሩ እቲ ጉዳይ ግን ኣብ ናታቶም መርገፂ ዝግደፍ እዩ። እንተ ደኣ ፍቓደኛታት ኮይኖም ነዚ ጉዳይ ብሰላማውን ብሕጋውን መንገዲ ክፈትሕዎ ናብዝን ናብትን ቀልባዕ ቀልባዕ ዘድልዮ ጉዳይ ኣይኮነን። ፍልጥ እያ እታ መንገዲ፣ ትኽ ዝበለት ጎደና እያ። ኣይፋልናን ብሓይሊ ክንፍትን ኢና እሞ ቅድም ምስ ፈተና ብሓይሊ ደሓር ምናልባት ውፅኢቱ እናርኣና ክነብል ኢና እንድሕር ዝብሉ ኮይኖም ከምቲ ቀዲመ ዝጠቐስክዎ እውን እስከ ደሓን ፈትኑ። ሓንሳብ ጥራይ እውን ኣኻሊ ኣይኮነን። ካልኣይ ግዜ ምፍታን እውን ሕማቕ ኣይኮነን። ቀዳማይ ተመክሮ ርኢና ኣለና፣ እቲ ካልኣይ ተመክሮ እውን ርኦ። ዜሩ ዜሩ ዝኾነ ይኹን ወተሃደራዊ ፈተነ ይኹን ወተሃደራዊ ሓይሊ ነቲ ሽግር ክፈትሖ እዩ። ነው አይደል? እሱም ብያኔ ነው ያከበርነው። ጠቅላይ ሚኒስትር አብይ አህመድ ወደ ቤተ መንግስት ሲመጡ ቤተ መንግስት እንኳን ሳይደርሱ የኢህአዴግ ማዕከላዊ ኮሚቴ እየመሩ እሳቸው በመሩት መንገድ ነው ስብሰባ ነው እናስታውሳለን የአልጀርስ ስምምነትን ያከበርነው። እውነት ግን ነው። ጠቅላይ ሚኒስትሩ ፓርላማ ገብተው አይደለ? ከዛ መሾማቸው ሲረጋገጥ ነው ወደ ቤተ መንግስት የሄዱት። ፓርላማ ላይ ሆነው ለኤርትራ ጥያቄ ያቀረቡ። ከዛ ደግሞ ቤተ መንግስት ገብተው ደግሞ በወራት ልዩነት መጋቢት 24 ቤተ መንግስት ገቡ። ግንቦት 20 ሶ እንታይ እዩ ዝፍተን ዘሎ ኣብዚ? እቲ ኩነታት፣ ህወሓት ነቲ ኩነታት ንነዊሕ እንዲዮም መጢጦሞን ስሒቦሞን ኣብቲ ዶብ ከይፍፀም፣ እቲ ምትግባር ናይቲ ምሕንፃፅ ናይቲ ዶባት ከይፍፀም ሓንጊዶም ዝነበሩ ናይ ህወሓት ኤሊት፣ ብፍላይ መለስ ድማ ብተደጋጋሚ ዝበሎ እዩ። ቅድም ዲስካሽን ክንገብር ኣለና። እቲ ብይን ግን ዲስካሽን ዘይብሉ ወይ ከዓ ዘተ ዘየድልዮ ዝተወሰነ ጉዳይ፣ እግባይ ዘይብሉ ዝተወሰነ ጉዳይ ነይሩ። ስለዚ ኣቢ ከተግብሮ እየ ኢሉ፣ እቲ ትግባረ ግን ቀልጢፉ ኣብ ተግባር ክግበር ኣይተኻለን። ሕጂ እንታይ ክገብሩ ፍትኑ ኣለዉ? ንሕና ነቲ ጉዳይ እቲ ኣብ ምትግባር ዓብዪ ተበግሶ ዝገበረ ኣቢ ብምባል እዮም ዝዛረቡ ዝፍትኑ ዘለዉ። ስለዚ ናይ ሰላም ኣጀንዳ ከም ዘለዎም፣ ንሰላም ድልውነት ከም ዘለዎም፣ ነቲ ዞባ ድማ ናይ ሰላም ኣንፈት ከም ዘለዎ፣ ናይ ኣቢ ንሰላም ዝደሊ ምዃኑ ንከፍልጡ እዮም ዝፍትኑ ዘለዉ። በቲ ኮይነ በቲ ግን እዚ ጉዳይ እዚ ኣሜሪካ ዝተፈላለየ ስትራተጂ ክትቅይር እያ ትፍትን ዘላ። ኩሉ እቲ ዝፈተነቶ ስለ ዘይሰልጣ ዘሎ፣ ኣብ ዞባ ቀይሕ ባሕሪ ድማ እቲ ናታ ዓቕምን ቁፅፅርን እናጎደለ ስለ ዝኸይድ ዘሎ፣ I think ናይ ስትራተጂን ናይ ኣሰላልፋን ምቅይያር ክንርኢ ንኽእል ኢና ዝብል ርድኢት ኣለኒ። እቲ ዝበለፀ መልሲ ግን ምስ ግዜ ክንሪኦ ኢና። ሕጂ ሓንቲ ኣብዚኣ ናይ መወዳእታ መዛዘሚት ክገብረላ ደልየ ዘለኹ፣ ቅድሚ ናብኡ ምኻደይ፣ እዚኣ ምንርኤ፣ ድሒረ እውን ክሪኣ እየ። እዚኣ ናብዚኣ ንኺድ እሞ። Runner. And now we can see the finish line, sprinting the last 90 or 100 meters. The winner on his debut of the ADNOC Abu Dhabi Marathon of 2023 for Eritrea is Samson Amare Hailemichael. So ሓውና ሳምሶም ኣብ ናይ መጀመርያ ኢንተርናሽናል ውድድሩ ኣብ ማራቶን ኣብ ኣቡዳቢ ቀዳማይ ኮይኑ ተዓዊቱ ኣሎ። ስለዚ ብኤርትራውያን ኣትለታትና እንኾርዖ ዘለናን ክብሪ ንረኽቦ ዘለናን መግለፂ የብሉን። ናይ ብሓቂ ዘኹርዑ መንእሰያት እዮም ዘለውና። እዚኦም መንእሰያት እዚኣቶም ደገፍ ተረኺቦም፣ I think ኤርትራውያን፣ I don't know፣ መግለፂ የብለይን ኣነ። ህዝብና ስለ ዝኾነ፣ ኣሕዋትና ስለ ዝኾነ ይኮኑን። እቲ ዝኸፍአ መሰናኽል ትሓልፍ ዘላ ሃገር ኣብ ዓለም፣ ኣብ ዓለም እየ ዝብል ዘለኹ፣ ምናልባት ሓደ ክልተ ሰሜን ኮርያ ምናልባት ገለገለ ክትብል ትኽእል። ኤርትራ ግን ብኩሉ ወገን መሰናኽል ዘጋጥማ ሃገር ክነሳ፣ እቲ ህዝባ ኣብ ዝኸደ ከይዱ ውፅኢት ዘምፅእ ህዝቢ ኢና ንርኢ ዘለና። እዚ ድማ ናይ ብሓቂ፣ ናይ ብሓቂ ተስፋ ዝህበካ እዩ። እዚ መንእሰይ እዚ ኣቓልቦ እንተረኺቡ፣ ደገፍ ተረኺቡ፣ መትሓዚ ክርከቦ ከም ዘይኮነ ጥራይ ዘርእየካ። ብራቮ ሳምሶም፣ ቀጽሎ። ናብ ካልእ ኣብ ዝሓለፈ እውን ናይ ሄኖክ ሙሉ ብርሃን ኣምፂርኩ ነይረ። ቀዳማይ ኮርሳተረ ናይ ኣፍሪቃ ብምዃን ተረቑሑ ከም ዘሎ ነጊረኩም ነይረ። ኣብዚኣ ትማሊ ሓንቲ ቪድዮ ናይ ኢንጂነር ተስፋይ ገይረ ነይረ። ብዙሕ ርእይቶታት ተፃሒፉ ኣሎ። በዚኣ ገይረ እውን ክውድእ፣ I think። እስከ ንእሽተይ ንስማዓዮ፣ ነዋሕ ቪድዮ ስለ ዝኾነ። Hopefully ብገለ እዚ ጉዳይ ዝስማዕ ህዝብኻ ነፍሲ ወከፍ ካብ ተስፋይ ጥራይ ኣይትጸበዩ። ነፍሲ ወከፍ ሰብ ከኣ እዚ ሚድያ ወፂና ንሃገርና ዝሃሲ፣ ንሃገርና ዘይጠቅም ነገር፣ ንሃገርና ዘቋናጽብ፣ ንመንግስትና ዘቋናጽብ ነገራት ክንርኢ ከለና ኣብ ሚድያ ወፂና ተዛሪብና። ማንም ሰብ ኣይኣዘዘና። ሕጂ እውን ክግበር ዘሎ ኣብ ገዛኻ ኮንካ ቆሪምሪም ምባል ኣይኮነን። ከምዛ ነመሊአያ ዘለኹ ቅሬታኹም ኣስምዑ። ድሕሪ ሕጂ እውን ዝኾነ ዓይነት ተበግሶ ንኸይግበር ንጹር ዝኾነ እገዳ እዩ። እንተዘይ ዝኾነ ነገር ዝግበር ብምንታይ ክኸይድ ኣሎ ብለና ኣሎ። በቲ ዘሎ ኤምባሲ ማለት ጸገም ኣይምሃለወናን። ብኤምባሲ ክኸይድ ጠፊእና ኣይኮነን። ዋላ ሓንቲ ጸገም ኣብኡ ዕቃበታት የብልናን። ግን እዚ ርዳእኩም ድዩ? እዚ ርዳእኩም ክብል ከለኹ እዚ መንግስታዊ ጉዳይ ዝተኣታተወስ ጎፋንድሚ ከፊድና ሲ ገንዘብ ከነውፅእ ንኽእል ዲና ኣብዚ ኣሜሪካ? ማለት ሓቂ ሓቂ እዩ። እንታይ ትብሉና ኣለኹም ግን? እቲ ገንዘብ ኣብ ጎፋንድሚ ከመይ ጌርኩም ከተውፅኡ? ማለት ንስኹም ዝተሳተፍኩሞ ጉዕዞ ሲ ሕጋውነቱ ብኸመይ እዩ ክኸውን? ኣረድኡና። ኣይከውን እዩ። ኣይከውን እዩ። ንበዓል ኣረጋይ ሓጎስ ድራር ተጋደልቲ ኢሎም ከዋፅኡ ዝፈተንዋ ርኢኹም ኢኹም። ብስእሊ እያ ተዓፅያ ገለገለ ትብሉ ኣለኹም። ናው፣ እሱ ጥራይ ኣይኮነን። ኣለዉ እኮ ኣብዚ ተፃባእቲ ናይ ሃገር ብዙሕ ግደፍ ዶ ከምዚ ጉዳይ ኣትይዎ ንፅፉፍ ዝኾነ ናይ ንበዓል ኣያና ወዲ ትኹል እንታይ ኢሎሞ? እዎ ማለት ዋላ ነተን ናቱ ዓንቂፆማ ማለት እዩ። ካንሰር ሓሚሙስ ክንሕግዞ ንዓ ከማን ዓንቂፆማ ፈቲኖም ማለት እየ። ስለምንታይ So፣ እዚኣ ናይ ኢንጂነር ተስፋይ፣ ፕሊዝ ከይድኩም ስምዕዋ፣ ንውሕ ዝበለት ቪድዮ እያ። ኣብ ቻነለይ እውን ኣላ፣ ከይድኩም ክትሪእዋ ትኽእሉ። ብርትዕ ዝበለ ቋንቋ ተጠቂሙ እዩ ዝዛረብ፣ ግን ኩሉ እቲ ዝዛረቦ ኣብ መወዳእታ ጽሙቕ ኣቢልካ ተሪኸ ንሰናይ ነገር፣ ሰናይ ነገር ናይ ኤርትራ ስለ ዝደሊ፣ ሰናይ ነገር ንህዝቢ ኤርትራ ስለ ዝደሊ፣ ካብ ሕማቕ ወይ ካብ ክፋእ ዝተበገሰ ዝኾነ ይኹን መልእኽቲ የብሉን። That's why ድማ ኣብ ናተይ ቻነል ዝገበርክዎ። ምናልባት ገለገለ ኢኹም ክትሰምዕዎ ዘይትደልዩ ክኸውን ይኽእል እዩ። ኤግዛክትሊ ከምቲ ንስኹም ክበሃሎ ዝደሊ፣ ኩሉ ንስኻ ክትሰምዖ ትደሊ ወይ ንስኺ ክትሰምዕዮ ትደሊ ጥራይ እንድሕር ሂብናካ፣ ንጠቕመካ ኣይኮናን ዘለና፣ ንጎድኣካ ኢና ዘለና። ተረዲኻኒ ኣለኻ? ክትሰምዖ ትደሊ ዘይኮነ፣ ክንሰምዖ ዝግብኣና እየ ኣነ ክዝርግሕ ዝደሊ። ኤቭሪባዲ ኩሉ ግዜ መዓልታዊ ንስኻ ክሰምዖ ትደሊ ደስ ዝብለካን ጥራይ ኣይኮነን፣ ክንሰምዖ ዝግብኣና እየ ክዝርግሕ ዝደሊ። ስለዚ ኢንጂነር ተስፋይ ድማ ብትኽክል ንገለገለ ሰባት ሽም ረቂዑ ኤግዛክትሊ ለውጢ ንክግበር ድማ፣ ወይ ከዓ ለውጢ ንክግበር ኣብ ምሕፅንታ ኣቕሪቡ ኣሎ። ኣብዚ ጉዳይ እዚ ኣነ ንኣብነት ንሱ ዝያዳ ይፈልጦ ኸውን እምበር ኣነ ኤምባሲታት ናይ ኤርትራ ኣብ ዘይፈልጦ ስለ ዝኾንኩ ብሓፈሻ እየ ተዛሪበ። ብትኽክል ክዛረብ ኣይክእልን እየ። ስለ ዘይደሊ ወይ ገለ ኣይኮንኩ፣ ግን ንዘይትፈልጦ ክትዛረብ ኣይትኽእል ኢኻ። ኣብ ዘይፈልጦ ድማ ኢደይ ክእቱ ይደለኹ። ብሓፈሻ እታ ዝበላ ግን ኤርትራ ብኩሉ መንገዲ ሳንክሽንድ እያ። መንግስቲ ኤርትራ ብዝኾነ ይኹን መንገዲ ገንዘብ ከዋፅእ ክወስድ ካብ ህዝቢ ክልኩል እዩ። ተረዲኹም ኣለኹም? ዝኾነ ገንዘብ ከውፅእ ኣይክእልን እዩ። ስለዚ እታ እንኮ ቻንስ እዚኣ እውን ሕጂ ኣብ ፓብሊክ ህዝቢ እንተኸይዳ ክሽንከር ትኽእል እያ። ሞስት ፕሮባብሊ ግለሰባት እዮም ክገብርዎ ዝኽእሉ። ግለሰባት ድማ ከምዚ ናይ ማዕበል ማለት እዩ። ኣገይን ብተደጋጋሚ ኣብዛ ቪድዮ እውን ፅቡቅ ገይሩ እዩ ዝዛረብ። ንማዕበል ንህቦ ዘለና ስለ ንፈትዎን ስለ ንኣምኖን እዩ። ኣነ ንማዕበል ከይፈለጥኩ እየ ዝኣምኖ ዘለኹ። ኣይፈልጦን እየ ብግሊ ንማዕበል፣ ብቐረባ እውን ነዊሕ ኣይሰራሕናን ዝኾነ ነገር እውን። ግን ኣብቲ ህዝቢ ዝገብሮ ዘሎ ፖዘቲቭ ኣጠማምታ፣ ዋላ ዕምት ኢሉ ነቲ ህዝቢ ጠጠው ዝብለሉ ኣረዳድኣ ናቱ፣ ዝኩሉ ኣብቲ ገለ ክፀርፍዎን ከዳኽምዎን ከለዉ ኩሉ ግዜ መንገዱ ሒዙ ዝኸይድ ሰብ ከምኡ ፈትዩ ኣነ። እንታይ ዓይነት ደረጃ ትምህርቲ ኣለዎ፣ እንታይ ዓይነት ፖለቲካዊ ስልጣን ኣለዎ ኣይገድሰንን እዩ። እዚ ሰብ እዚ ብዛዕባ ህዝቢ ኤርትራ ሓልዮት ኣለዎ። ዋላ እዚ ሕጂ ኣንቂልዎ ዘሎ ኣርእስቲ እውን እኮ መብዛሕትኡ ሰብ ዝፈትዎ፣ ንኣብነት ኣነ ናይ ጎፋንድሚ ፕሮጀክት ኣምፅኤ ኣይፈልጥን እየ፣ ሳሕቲ እየ ዘምፅእ። እታ ኣርእስቲ ግን መብዛሕትኡ ግዜ ዘይንዝክሮ ሕብረተሰብና ከባቢ ኣፍዓበትን ገለን ምስ ረኣኹስ እዚያስ ኖብል ኣይድያ እያ፣ ዓባይ ኣይድያ እያ። ንኣብነት ኣብ ከባቢ ከረን እንተትብል ብዙሕ ሰብ ኢና ተሰዲድና ዘለና፣ it's quite normal። ወይ ከዓ ኣብ ካልእ እንተኮይኑ ኦኬ። በዚ ከባቢ ናቕፋታት ግን I think እተረስዐ ህዝቢ ኮይኑ ስለ ዝስምዓና ኣነ ስምዒት ናተይ እዩ። ነዚ ህዝቢ እዚ ብምዝካሩ ጥራይ ፅቡቅ ተሰሚዕና ኣነ ማለት እዩ። ሰናይ ነገርካ ካባኻ ርሕቕ ዝበለ ነገር ክትሓስብ ተጀሚርካ እዩ ኮይኑ ዝስምዓኒ። ስለዚ it's really really good። I hope ግን እዚ ነገራት እዚ ከም መጎጃጀልን መበኣኣስን ከይትጥቀምሉ። ከምዚ ዓይነት ነቐፌታ ዘይብሉ ሕብረተሰብ ክዓቢ ይክእልን እዩ። ብፍላይ ካብቶም ኣብ ሰውራን ገለ ዝነበርኩም ተነቓቐፍ ከመይ ድዩ ነይሩ? ምንቕቓፍ እኮ ነይሩ እዩ። ክንዲ ምንታይ መንግስታዊ ሕጊ ኣሎ ገለ፣ ወላ እቲ ወፂኡ ዘሎ መንግስታዊ ሕጊ እውን እኮ ክቕየር ክኽእል ኣለዎ እንድሕር እቲ ህዝቢ ከበርክተሉ ዝኽእል መንገዲ ዝዕንቅፅ ኮይኑ። Again and again እዛ ኩላ ንብላ ዘለና ብትኽክል መንገዲ እታ ገንዘብ ተወፂኣ ብመንገዲ መንግስቲ እዩ ክግበር። እቲ መንግስቲ ድማ I think I don't know እቲ መንግስቲ ነዚ ክፀልእ ዝኽእል ዝብል እምነት የብለይን። ዋላ ሕጊ ኣይተቐበለን ኢሉ ጠጠው ከብሎ ኣይክእልን እዩ። ገንዘብ ተዋፂኡ ኣሎ። ነቲ ሕጊ ካ ጠዋዊኻ ከመይ ጌርካ ምስቲ ሕጋዊ መንገዲ ከም ዝኸይድ ጌርካ ከም ዝቕፅል፣ እቲ ሞራል ናይቲ ህዝቢ ድማ ከም ዝግንፍል፣ ልዕሊ ኩሉ ድማ ከምታ ኣብዚኣ ቪድዮ ፅቡቅ ገይሩ ዝዛረባ ንማዕበል ፈቲናዮ ዘለና፣ ነተን ፕሮጀክት ሒዙ ኣብ ኤርትራ ከይዱ ኣብፂሑ ሰርቲፊኬት ሒዙልና ስለ ዝመፅእ ከም ዝተገበ እቲ ዝሃብናዮ ኣብ ቦቱ ከም ዝበፅሕ ስለ ዘረጋገፀልና እዩ ዝበላ እውን ፈትየያ ኣነ። ኩሉ ግዜ ሰብ ክህብ ከሎ ልዕሊ ምሃብ እቲ ዝተዋህበ ሰብ ክሕጎስ ከሎ ክትርኢ ከለካ እዩ ልብኻ ዝትንከፍ። እቲ ዝተሸገረ ሰብ ነቲ ስኻ ዝሓገዝካዮ ክረክብ ከሎ እሞ ክትሪኦ ከለካ ስኻ ብቪድዮ ተቐዲሑ ተመፂካ ደስታ ይስምዓካ። I think በዚኣ ገይረ ክውድየ። ኤምባሲ ናይ ኤርትራ እውን መግለፂ ክህብ እየ ኢሉ ኣሎ። So we will be waiting for it. And I hope ኩሉ እዚ ነገር እዚ resolved ኮይኑ ብኡ ገይሩ ይዛዘም ይኸውን። ሓንቲ ሕልፍ ኣብዚኣ ዝረኸብኳ ቪድዮ ከሰደልኩም እየ፣ ኤርትራውያን ኣብ ካልእ ዝገበርዎ እውን። Year old Miriam Haregod turned an abandoned church ጓል 21 ዓመት ኤርትራዊት ኣብ ኣሜሪካ ኣብ ሎስ ኣንጀሎስ ሰናይ ነገር ብምግባራ እዛ ትሪእዋ ዘለኹም ዋዕሮ ድማ ሰናይ ነገር ተበግሶ ናታ ኣብ ኣሜሪካ ገዛ ንዘይብሎም ንሆምለስ ዝኾኑ መዕቆቢ ሰሪሓ። ከመይ ገይራ? In Los Angeles into a homeless shelter. At 21 years old, the change Miriam Haregod wanted to see was less suffering. She says homelessness around her was unbearable. So she and her uncle found an abandoned church in hopes of using it to create a safe place for people to lie their heads at night while they get back on their feet. If you saw the property before, it was just, you know, there was wood on the windows. It was like completely empty. It was, you could do anything with it. And we saw that that was a good avenue that we can help. And we decided to just make it somewhere where people can live and just give them a place that they could sleep with warmth, own bathrooms and like their own beds. After a year Ingrained into me, understanding that serving is what we're here to do at the highest and lowest levels. She says everyone is so focused on making money that it's easy to forget about how fulfilling it is to take a step back and take care of those in need. I'm not a millionaire, like, you know, so I'm only doing what I can, and I hope that with more consistency and more awareness. ብጣዕሚ ዋዕሮ ዝኾነት ጓል 21 ዓመት ንብዙሓት ሰባት ክሕግዝ ዝኽእል ሸልተር ወይ ከዓ መዕቆቢ ነቶም ገዛ ዘይብሎም ዝተሸገሩ ሰባት ድሮ ተበግሶ ወሲዳ መፍትሒ ናይ ሰባት ክትፈጥር ብምኽኣላ ናይ ብሓቂ ዘሐጉስን ዘሕብንን ተግባር እዩ። ኤርትራውያን ድማ ዝኸድዎ ከምዚ እናገበሩ የኹርዑናን ተስፋ ከም ንገብር ይገብሩና። I hope ሎም ኣብዚ ገይራ ኣላ። ጽባሕ ድማ ካብ ስድራኣ ድሮ ተማሂራቶ ምሕጋዝ ንኻልኦት ሓጊዛ ኣላ። ጽባሕ ንጎ ድማ እዚኣቶም ከይዶም እዚ ከምዝን ወዲ ከምዝን ንኽመፀና ኢልና ኢና ተበግሶ ወሲዱ ሰብ ኣብ ኣሜሪካ ይሕግዝ፣ ኣብ ካልእ ይሕግዝ። ስለዚ እቲ መንግስቲ ድማ ከምዚ ዓይነት ተበግሶ ሒዞም ንዝመፁ ኣጆኹም ብምባል ኣብ ኤሪ ቲቪ መፂኦም ከም ዝዛረቡ ድዩ ገለ ከም ዝገብሩ እንተገይርዎም ኩሉ ሰብ ከዓ ሰናይ ቅንኢ ሓዲርዎ ንቕድሚት ክኸይድ ይኽእል፣ እቲ ሓገዝ ድማ እናሰሰነ ክኸይድ ይኽእል ክብል ይደሊ። ከም ወትሩ ኣነ ዝብሎ ንሕብረተሰብና ክሕግዝ ዝኽእል፣ ክጠቅም ዝኽእል፣ ንኹልና ድማ ክምህረና ዝኽእል ዝበልክዎ እየ ዝቕርብ። And I hope ካብዚ ክትመሃሩ። ፕሊዝ ላይክ ግበሩ፣ ሰፖርት ግበሩ፣ ኣባላት ናይዚ ቻነል ኩኑ፣ ኮሜንት ናትኩም ግደፉ እናበልኩ ኣብዚ ክውድየ ናይ ሎም ኣርእስቲ። ኣብ ካልእ ክሳብ ንራኸብ ጽጽብቑ። ቻው። ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ ኣይቲ፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ኣተኩሮ ኣለዎም። ዳትስ ዋይ ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ። ስለዚ ተጠቀሙሉ ይብለኩም። Thank you very much.